የእንቲፍጠት ገጺት ኣሰር ኣዝናኒ ነኸስ መሓውር ወርወር ሸጥ መዓንጣና ጅማት ገተር ክብሪ ንሃገርና ክንጭብጣ ኢና። ስረይ ቆመት እጅገ ሰብሰብ ኢድ ናብ ቃጣ ቴንሽን ኣብ ሜዳ ውረድ ካብ ጎቦ ሰዓብ ባቡሩባ ሓንሳብ ንዓዋሩ ኣብ ርእሱ ኣሲሩ። ዓጀበ ወራር ኣኻኺብካ ብግዲ ባዕሉ ኣትይዋ ናይ ባርዕ ማዲ። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና፣ መስዋእቲ መሪጽና። ወለቕ ኣይንብልን ካብ ቅኑዕ መትከልና። ሰላም ክቡራትን ክቡራንን ተኸታተልትና፣ ሎሚ ምስ ተጋዳላይ ዳንኤል ብርሃነ ዕላል ክህልወና እዩ። ቅድሚ ሕጂ ምስ ተጋዳላይ ዳንኤል ክልተ ግዜ ዕላል ኣካይድና ኣለና። ኣብ ሚስጥራዊ ስራሓት ህዝባዊ ግንባር ዘተኮረ ድማ እዩ ነይሩ ዕላልና። ኣብ ዝሓለፈ ቀረባ እዋናት ወይ ቅድሚ ሓደ ወርሒ ኣቢሉ ኣብ ዘካየድናዮ ዕላል ብዛዕባ ምትካል ፈንጂን ዘካይድዎ ዝነበሩ ስራሓትን ብዝምልከት ኢና ዕላል ኣካይድና ነይርና። ኣብቲ እዋን እቲ ተጋዳላይ ዳንኤል ከም ዝበለና ሽዱሽተ መካይን፣ ድሩዓት መካይን፣ ከምኡውን ክልተ ታንክታት ብ12 ፈንጂታት ናይ ተሽከርከርቲ ከም ዘቃጸሉን ኣዝዩ ውጽኢታዊ ምንባሩን ከኣ ኣብሪሂልና ነይሩ። ሽዱሽተ መካይን ወይ ከኣ ድሩዓት መካይን እሞ ኸኣ ምስ ዓቕሚ ሰበን ማለት እዩ። ገሊኤን ክሳብ 40 ሰባት ዝጸዓና፣ ገሊኤን ከኣ 20 ሰባት ዝጸዓና፣ ገሊኤን እውን ናይ ሓለፍቲ ዝነበራ እየን እተን ሽዱሽተ መካይን። እተን ክልተ ታንክታት ድማ T-55 ዝፍለጣ ኣብቲ እዋን እቲ ህቡባት ዝነበራ ታንክታት እየን። ነዘን ሸሞንተ ዓይነታት ተሽከርከርቲ፣ ነዚ ስርሒት እዚ ዝፈጸሙ ኸኣ ኣብ ውሽጢ ሓደ ዓመትን ፈረቓን ኮይኑ፣ እቶም ነዚ ስርሒት እዚ ዝፈጸሙ ተጋደልቲ ወይ ውፉያት ዝነበሩ ደሓር ተጋደልቲ ዝኾኑ ኸኣ ካብ ኣርባዕተ ሓሙሽተ ሰባት ዝበዝሑ ኣይነበሩን። ስለዚ ሓንቲ ጉጅለ ኣርባዕተ ወይ ሓሙሽተ ሰባት ዝነበርዋ ነዘን ክንጠቕሰን ዝጸናሕና ሽዱሽተ ድሩዓት መካይን ከምኡውን ክልተ ታንክታት T-55 ዝዓይነተን ዘቃጸልወን ወይ ካብ ስራሕ ወጻኢ ዝገበርወን፣ እዚ ጥራሕ ኣይኮነን እውን ናይ ኩላተን ኣብአን ዝነበሩ ሰባት እውን እንተርኢና ኣማኢት ወተሃደራት፣ ገሊኦም እውን ምሩጻት ዝነበሩ፣ ገሊኦም እውን ሓለፍቲ ዝነበሩ እዮም። ነዚኦም ዘቃጸሉን ነዚኦም ዘዕነውን ከኣ ካብ ሓሙሽተ ሰባት ዘይበዝሑ እዮም። እዞም ሓሙሽተ ሰባት እዚኦም ኣብቲ እዋን እቲ ውፉያት ዝነበሩ፣ ገሊኦም ከኣ ደሓር ተጋደልቲ ዝኾኑ፣ ከም በዓል ዳንኤል ማለት እዩ። ገሊኦም ከኣ ናብ ስደት ዘምርሑ እውን ኣለዉ። ሎሚ፣ እዚ ከምዚ ዝፈጸመ ሓደ ካብዞም ተጋደልቲ ካልእ ዓይነት ቅያታት ስራሕ እውን ኣለዎ። ንሎሚ ግን ዳንኤል ብርሃነ መን እዩ? ዳንኤል ብርሃነ ስድራ ቤቱ እንድሕር ርኢና ባዕሉ ከዘንትወልና እዩ። እታ ስድራ ቤት እቲኣ ዳርጋ ብሙሉኣ ተጋደልቲ ዝነበረት እያ። ሎሚ ብዛዕባ ስድራ ቤቱ ከዕልለና ኣብዚ ዓዲምናዮ ኣለና። ዕድሜና ኣኽቢሩ ንህዝቢ፣ ብፍላይ ከኣ ንመንእሰይ፣ እዚ ታሪኽ እዚ ክፍለጥ ኣለዎ ኢሉ ከኣ ፍቓደኛ ኮይኑ ንኻልኣይ ሳልሳይ ግዜ ኣብዚ መጺኡ መብርሂ ስለ ዝሃበና ደጊመ ብስመይን ብስም ተኸታተልትን ኣመስግኖ። ክብረት ሃበለይ፣ ተጋዳላይ ዳንኤል። እስከ፣ ተጋዳላይ ዳንኤል ብርሃነ መን እዩ? ካብ ከመይ ዝበለ ስድራ እዩ ወጺኡ? ኣነ፣ ካብ ኣቦይ፣ ከምቲ ኣቐዲመ እውን ዝገለጽክዎ፣ ካብ ኣቦይ ብርሃነ ኣባይ ተስፋ ገርግሽን ኣደይ ለተቓል መስመር መናስቦትን እየ ተወሊደ። ድሕሪ ሓሙሽተ ደቂ ኣንስትዮ ኣሓት እየ ተወሊደ። ሻድሻይ ኢኻ ማለት? ሻድሻይ እየ። ሕጂ ሓሙሽቲኤን ደቂ ኣንስትዮ እየን? ደቂ ኣንስትዮ እየን። ኣነ ሻድሻይ ተወሊደ ማለት እዩ። ሕጂ ብታሕጓስ ንታሕጓስ ስለ ዝኾነ እቲ ስድራ ደሳለ ኢሎም ሽም ኣጠሚቖምኒ። መዕበየይ ስም ንሱ እዩ። ናይ ጥምቀተይ፣ ናይ ስድራይ፣ ናይ ኣደይ ዘውጻትለይ ደሳለ እዩ። ምኽንያቱ ደስ ኢልዎም ድሕሪ ሓሙሽተ ብቐበጥበጥ ከኣ ዓብየ። መንጎ ሓሙሽተ ኣዋልድ ስጋብ ብትሕተይ ዘለዉ ዝቕጽሉ ብቐበጥበጥ ዓብየ ማለትሲ፣ ስጋዕ ካልኦት ድቕልቀሉ ወዳት። ክንክን፣ እወ፣ ክንክንሲ ተገይሩለይ ዓብየ። ምስቲ ባህሊ ተሓሒዝካ ማለት እዩ። እወ። ስለዚ ከምዚ ኢለ እናኸድኩ፣ ኣቦይ ናይ ትምህርቲ መንቋዕቋዕ ሸቃላይ ስለ ዝነበረ፣ ናይ ትምህርቲ መንቋዕቋዕታ ስለ ዝነበሮ፣ ትምህርቲ ዝውቱር ኣይነበረን። ሽዑ ዝኾነ ይምሃርኒ ነይሩ። ኣብ ከባቢ፣ ኣብ ኣስመራ ቁሩብ ሓይሽ ይኸውን ኣብ ከተማታት እምበር፣ ኣብ ከባቢ ወይ ኣብ ገጠራት ብዙሕ ኣይነበረን ትምህርቲ። ኣብያተ ትምህርቲ እውን ብዙሕ ኣይነበራን። ርሑቕ ኬድካ ኢኻ ትምሃር። ስለዚ ኣቦይ፣ ብምዕባይ ቦኽሪ ሓፍተይ፣ ኣብ ልኡል መኮንን ካልኣይ ደረጃ ዝወደአት ብኣ ዝጀመረ፣ ኩላትና ዳርጋ፣ ሓፍተይ ምዕባየይን ኣነን ናይ ትምህርቲ ዕድል ረኺብና ማለት እዩ። እናተማሃርኩ፣ ክረምቲ ክረምቲ ብጉስነት፣ ሓጋይ ከኣ፣ ትምህርትን ማሕረስን እናበልኩ፣ ትምህርቲ፣ ኣብ መንጎ ምስ ትምህርትስ ማሕረስ እውን ኣጻሚደ፣ ጉስነት ኣጻሚደ እየ ዝኸይድ ነይረ። መወዳእታ ሕጂ ክንዲ ሰብ ዳርጋ ክኣክል ምስ ጀመርኩ፣ ኣብ 76፣ 74 ተወዲበ እየ። 76 ግን ተጋደልቲ ኣብ ገዛና፣ ካብ ጻዕዳ ክርስትያን እናመጹ ተጋደልቲ ናይ ህዝባዊ ሓይልታት ኣብ ገዛና መምሰ እዮም ነይሮም። ምኽንያቱ መን እዩ ደእትዎም ነይሩ? ምሸት። መን ኣእትዎም? ባዕሎም። ብኸመይ መሪጾሞ ገዛኹም? ነዚ፣ ማለትስ ብገለ፣ ኣነ ኣይርዳእንን እዩ፣ ግን ስድራኻ ድዮም ነይሮም ኮይኖም ዝረኽብዎም? ኣይኮነን፣ እቲ ገዛስ ኣለዉ፣ ባዕሎም እቶም ተጋደልቲ ዝመርጽዎ ገዛውቲ ነይሩ። ሕጂ ንዓይ ምሳይ ሌላ ብዙሕ ኣይነበሮምን። ግን ኣብቲ ገዛና ለሚዶም ብገለ ምሸት ምሸት መጹ። ሕጂ ኣደይ፣ ቅጫ መቕሎ ሰለስተ ኣርባዕተ ተር ኣቢላ እያ ትጸንሕ ብውዑዩ ኣብ ድሕሪ እቶን ተጸጊዑ። እዚኤን እንድሕር ደይጸኒሐን እንዳ ብርሃነ እንዳ ቅጫ ኣበይ ከይዱ እዮም ዝብሉ እቶም ተጋደልቲ። ሓደ ሓሙሽተ ሽዱሽተ ሽሞም ዝክሮ፣ ሰመረ ወዲ ኣርኣያ ዝበሃል፣ ሻውሽ ታፈረ ዝብልዎ፣ ጻዕዳ ክሻን ሕጂ እውን ኣሎ ብህይወት። ኩኞ ዝብልዎ ነይሩ ሓደ። ከምዚ ዝኣመሰሉ ሓሙሽተ ሽዱሽተ ይመላለሱ ነይሮም። ሕጂ እቲ ፍቕሪ ናይ ተጋደልትስ ነይርዎ እቲ ገዛ። ምሸት ተደሪሮም ነናብ ቦታኦም ምለሱ። ኣነ ግን ኦልሬዲ ምስጢረይ ከይሃብኩ ንዕኦም ጽቡቕ ገይረ ቅበሎም ከምታ ስድራ ማለት እዩ። ምኽንያቱ ኣነ ኦልሬዲ 74 ተወዲበስ መደበይ ሒዘ ነይረ ማለት እዩ። ከምዚ እናኾነ ሕጂ እታ ስድራ እንታይ እናኾነት ከይና ኩላ ናይ ተጋዳላይ ናይ ምግዳል መንፈስ ዓሲሉ ኣብቲ ገዛ ማለት እዩ። ኣነ ሕጂ በቲ መስመረይ፣ ከይደ ምስ ሃብተኣብ ቀጥታዊ ርክብ ቅድም ተኽለማርያም እዩ ወዲብኒ፣ 74 ተኽለማርያም ተኸስተ ዝብልዎ ተኽሊት ስዉእ እዩ። ተዓቢቲ ኢና። ሓዉ ንየማነ ተኸስተ ተቐዳዳማይ፣ ኦሎምፒካዊ ተቐዳዳማይ፣ ሓዉ እዩ። የማነ መሰታ እዩ። ተኽሊት ከኣ ምዕባዩ። ሕጂ ፈትወኒ ስለ ዝነበረ፣ ወዲብኒ፣ ወዲበካ ኣለኹ ኢልኒ፣ ጽሑፋት ናይ ህዝባዊ ግንባር ክህበኒ ጀሚሩ። ደሓር እሱ ምስ ወጸ፣ 76 ምስ ተሰለፈ፣ ምስ ሃብተኣብ። ቀልጢፉ እዩ ተሰሊፉ እሱ፣ 76? ስለዚ ገዲፍኒ ከይዱ፣ ምዕባይ ዘውዲ ብርሃነ ኣባልኩም እያ፣ ኣባል ሚኒስትሪ ዜና። ምዕባይ እያ፣ ንሳ ኦልሬዲ ተወዲባ ስለ ዝነበረ፣ ምስ ሃብተኣብ ርክብ ስለ ዝነበረ ኣብ ዓዲ ወስሉስ፣ መስመር ናብ ሃብተኣብ ከተሓዘካ ኢላ ኣተሓሒዛኒ፣ ምስ ሃብተኣብ እዩ ሕጂ ዝምዕብል እቲ ክስታይ። ሕጂ ስለዚ እታ ምዕባይካ ምዕባይካ እያ ትኸውን ደላ። ዘውዲ፣ እዋ። ዘውዲ ምዕባይ ምዕባይካ እያ ትኸውን ደላ። እሳ ኦልሬዲ ተወዲባ ኣላ፣ ፋብሪካ ትሰርሕ ነይራ ሶፕራል፣ ምድላው መግቢ። ስለዚ እሳ ከም ተወደበት ትፈልጦ ኣለካ ዶ? ኣይፈልጥን። ኣይትፈልጥን። ንዓኻ ኸኣ ካልእ ሰብ ወዲብካ ማለት እዩ። በብናህና። ሕጂ ምስ ሃብተኣብ ምስ ኣተሓሓዘትኒ ካብኡ እዩ ዝምዕብል እቲ ክስታይ። ሕጂ እቲ ገዛና፣ እንታይ እዩ ኮይኑ ሽዑ? እተን ዓበይቲ ኸ? ሰብ ሓዳራት ድየን ተመርዐን ድየን? የለዋን። እተን ኣዋልድ ኩለን። ካብተን ኣዋልድሲ፣ ዘውዲ ጥራሓ ማለት እዩ። ዘውዲ ጥራሓ። ዘውዲ ናበይ ሽዑ ወጽያ? ተወዲባ ጥራሕ ድያ ዋላ ንሜዳ ከይዳ? ናላ ንሜዳ ወጽያ 78። 78። ሶፕራል ምስ ተሃርመት ብፈንጂ፣ እወ። ንሳ እውን ኢድ ስለ ዝነበራ እወ። ወጽያ ማለት እዩ እሳ። ስለዚ እሳ ናብ ህዝባዊ ግንባር ከይዳ። ከይዳ ተሰሊፋ። ኣነ ሕጂ ተርፍ ነቲ ገዛ ጸልዎ ኣደይ ኣብ ጎነይ ትስለፍ ማለት እዩ። ማለትሲ ንስኻ እኳ ኮለል እናበልካ ኣብ ሓውን ገለመለን ኣታ ኣነ ከ እንታይ ኮይነ ፈሊጣቶ ጎንኻ፣ እወ። ምውዳብካስ ፈሊጣ ማለት እዩ። እወ፣ ተጋደልቲ ከኣ መጹ ስለ ዝነበሩስ ፋሚልያር እዩ እቲ ገዛ ማለት እዩ፣ እቲ ናይ ገድሊ ጉዳይ። ግን ኣነ ሕጂ ኩሉ ንከተማ ዝኣቱ፣ ተተኮስቲ ብረት፣ ሸጓጉጥ፣ ገለ ዝኣመሰለ ባዕላ እያ ተእትዎ፣ ንዓና ጸገም ከይፈጥረልና መታን ተሓንጊጣ እያ ተእትዎ። ሕጂ ኩሉ ግዜ እንታይ እያ ትገብር? ደቂ ሓፍተይ ነይረን ህጻውንቲ፣ ኣብ መንጎ ነቲ ዝተላእኸ ብረት ትሓዝለን ማለት እዩ ንዐን። ኣብዚ መንጎ ትገብራ፣ ነተን ማሕዘል ገይራ ሒዛተን ትኣቱ፣ ተፈቲሻ ትኣቱ፣ ብፂሓቶ ትምለስ። ቆልዓ ዝሓዘለት እያ ትመስል ማለት እዩ። ስለዚ ኣብ መንጎ ሒቋን ኣብ መንጎ እቲ ቆልዓን ኣሎ ብረት ማለት እዩ፣ ተሓብአ ሸጓጉጥ። ሽጉጥ ተተኮስቲ እዚ ናይ TNT መሳሊ፣ ከምኡ ደብዳቤታት እዚ ደቀቕትን ግን ንዓ ቀሊል ኣዝዩ ማለት እዩ። ከምኡ እያ ነይራ። ስለዚ ናብ ደረጃ ውፋይነት ከም ስቱር ገዛ ናይ ተጋደልቲ ካብ ሜዳ ኣትዮም ዘዕቑብሉ ገዛ ኮይኑ። ክሳብ መዓስ እየን ሰሪሐን ብኸምዚ ማለት? ኣብ መወዳእታ ናጽነት። ክሳብ መወዳእታ ናጽነት እቲ ምትሕብባር ቀጺለን ማለት እዩ። 78፣ 79 ጀሚሩ ማለት እዩ። ምሳኹም፣ ምስ ክልቴኹም ማለት እዩ። ክልቴኹም ጥራሕ ዲኹም ተጋዲልኩም ዋላ ካልእ ኣለኩም? ሓደ ስዉእ ኣለና። እቲ ስዉእ ምዕባይካ ድዩ ምንኣስካ? ምንኣስ ምንኣሰይ፣ ምንኣሰይ ከኣ ተጋዳሊት ዝኣተወትን ኣላ። ምንኣስካ እውን ተጋዳሊት እያ? ክልተ ደቂ ኣንስትዮ፣ ሓደ ስዉእ ተባዕታይ፣ ኣነ ኣርባዕቴና። በዓልቲ ቤተይ ምስ ተመርዓኹ እውን ተወዲባ፣ ወዲበያስ ደድሕረይ ወፂኣ ተጋዲላ ማለት እዩ፣ ተመሊሳ ማለት እዩ። ስለዚ ኣቦይ ብርሃነ ክንደይ እዮም ወሊዶም? ትሽዓተ። ትሽዓተ ወሊዶም ኣቦኻን ኣዴኻን። ካብዞም ትሽዓተ እተን ሓሙሽተ መጀመርያ ኣዋልድ እየን ኢልካየን። ሓንቲ ካብአን ከኣ ዘውድያ ንገድሊ ከይዳ ኣብ 78። እተን ኣርባዕተ ከኣ ሓዳረን ገይረን ማለት። ምንኣሰይ ከኣ ተጋዳሊት ማለት እዩ። ምንኣስካ ከኣ ተጋዳሊት እያ። መን ትበሃል? ይማም ብርሃነ። እሳ ኸ፣ ኣብርሃም ብርሃነ ከኣ ስዉእ ማለት እዩ። ኣብርሃም ብርሃነ ከ መዓስ ተጋዲሉ? 84 ወፂኡ። ኣይደንጎየን ተሰዊኡ። እዋ። ስለዚ ከምዚ እቲ ገዛስ ብምሉኡ በዓልቲ ቤተይ ከኣ ምስ ተመርዓኹ ከኣ መስመር እተያ ማለት እዩ። ኣቦይ ከኣ መስመር ዓንሰባ ምስ ኮነ እቲ ምንቅስቓስ ምስ ጸበበ ኣቦይ ከኣ ከም መስመር ደብዳቤታት ሒዙ ኣቱ ናህና ካብ እቶም ዝረኽቦም ሰባት ከኣ ደብዳቤታት ሒዙ ወፁ። ኣቦይ እውን መስመር ማለት እዩ። ሕጂ ትወዳድባ መስመር ኣሎ። ሰባት ካብ ንሜዳን ንውሽጥን ዘራኽብ ስቱር ገዛ ኣሎ። ተጋዳላይ ይኹን ኣፅዋር ይኹን ዝዕቅብ ማለት እዩ። እዚኦም ሕጂ ነናቶም ስታይ ኣለዎም ማለት እዩ። ስለዚ ኣቦይ መስመር ኮይኑ ገልግል ነይሩ፣ ኣደይ ከኣ መስመርን ስቱር ገዛን ኮይና ተገልግል ነይራ። ስለዚ ዝመፀ ተጋዳላይ ነደይ ኣነ ምፃእ ብዘየገድስ ተቐቢላ ነቶም ትፈልጦም ተእንግዶም ማለት እዩ። ስለዚ ክልቲኦም ውፉያት እዮም ነይሮም። ናይ ሓርበኝነት ምስክር እውን ወሲዶም እዮም ኣቦይና ኣደይኒ። ሓርበኛታት ምንባሮም፣ ውፉያት ምንባሮም ሲ ወረቐት ወሲዶም እዮም። ስለዚ ኣቦኻን ኣዴኻን ተጋደልቲ እዮም ማለት እዩ። ኣርባዕተ ስድራ ቤት እውን ተጋደልቲ ኢኹም። ተዘይተጋግየ እውን ሓደ መወዳእታ ሕሳስ ልደ ሓውኻ እውን ፍሉጥ ዝኾነ ኣባል ሃገራዊ ኣገልግሎት እዩ። ኣዋጅ ብርሃነ፣ እሱ እውን ሃገራዊ ኣገልግሎት ቀዳማይ ዙርያ እዩ። ምስ ዜና እውን ምሳኹም ፍሉጥ ዓሚል እዩ ነይሩ ኣሎ፣ ክሳብ ሕጂ እውን ማለት እዩ። ኣቦኻን ኣዴኻን ዝፈረይዎ ሲ ትሽዓተ፣ ብትሽዓቲኦም ኣብ ውሽጢ ሃገር ድዮም ዘለዉ? ዋ። ብምልኦም? ሓንቲ ብጀርመን ኣላ ሕጂ። መዓስ ዝኸደት እያ እዚኣ? 84። ቀደም ዝኸደት እያ። ስለዚ ዝበዝሕ እቲ ሸሞንተ ካብ ስድራ ቤት ሲ ኣብ ዝዓዲ ኣሎ ማለት እዩ። ብኸመይ እዩ እዚ ናይ ገድሊ ነዛ ስድራ ቤት ተኣታትይዋ? ንሳ እዛ ዝብለካ ኣነ እቲ መበገሲኣ እንታይ እዩ? ከመይ ገይሮም እዮም መሪጾምና ኢልካ እሞ ከመይ ገይሩ እዩ ካብ ብምልእታ እታ ዓድስ ነታ ገዛኹም መሪጾማ? ወይ ኣቀማምጣ እታ ቦታ ድያ? ኣይኮነን። ናተይ ክሳይ ነይርዎም። ንሶም ፈልጡ እዮም። ባዶ ሽዱሽተ ከም ተወደብኩስ ፈልጡ እዮም ማለት እዩ። ብኡ እዮም ናባይ ክኣትዉ ጀሚሮም። እቲ ገዛ ከዓ ክፉት ኮይኑ ጸኒሖም። ኣደይ ተቐባሊት ጋሻ፣ ፈታዊት ተጋደልቲ ኮይና። ብኸምኡ እዩ ተለሚዱ። ስለዚ ብድሕሬኻ እዩ ስድራኻ ሌላ ገይሮም ማለት እዩ። ኖ፣ ኖ። ቅድመይ እኮ እዩ፣ 76 እኮ እዩ ከለኹ። ተወዲበ ግን እሶም ኣይፈልጡን እዮም። ኣብ ሰዓቢ ህዝባዊ ግንባር ምዃነ ይፈልጡ እዮም እቶም ተጋደልቲ። እዋ። ግን ይኣትዉ ከዓ ይመፁ። እቲ መደብ ስርሐ ግን ኣይፈልጥዎን እዮም። ህዝቢ ከምዚ እዩ እቲ ገዛ ተለሚዱ። ኣነ ኸዓ ኣብ መወዳእታ ኸዓ ነቦይ ይኹን ነደይ ባዕለይ ወዲበዮም ናብ መስመር እተዮም ማለት እዩ። ኣብቲ፣ ኣብቲ ትሰርሖ ዝነበርካ ስራሓት ናይ ዘውዲ ሓብትኻ ኸ ሕቡእ ድዩ ነይሩ? ምስ ህዝባዊ ግንባር ድያ ነይራ ዋላ ምስ ካልእ፣ ምስ ተጋድሎ ሓርነት? ውድብቲ ህዝባዊ ግንባር እያ ነይራ። ኣብ ፋብሪካ ሶፕራል፣ ምድላው መግቢ ሶፕራል፣ ኣብኡ ፈንጂ ተወዲባ ስለ ዝነበረት፣ ካልኦት መሳርሕታ እውን ስለ ዝነበሩ፣ ሃብተኣብ ብዝሃቦም መደብ መሰረት እቲ ፈንጂ ኣትዩ ተባሪዑ። ስለዚ ዝተኣስረ ኣይነበረን፣ ኩሎም ወፂኦም ዞም ትሃድም ነይርዋ ማለት እዩ። ሃዲሞም፣ ዋላቶም ካልኦት ቶም ሽዑ ንገድሊ ተሰሊፋ ማለት እዩ። ኣቦኻን ኣዴኻን እስከ ካብቲ ቅያታት ናቶም ገለ ጥቀሰልና። ምኽንያቱ ክሳብ ተጋደልቲ ምንባሮም፣ ውፉያት ምንባሮም እውን ብህዝባዊ ግንባር ሽዑ ንሽዑ ወረቓቕቲ ተዋሂብዎም እዮም፣ ከምዚ ክትብለና ዝጸናሕካ እሞ፣ እስከ ገለ ካብቲ ስራሓቶም ንገረና። ናይ ኣዴኻ ምናልባት ትንክፍ ኣቢልካልና ኣለኻ። ኣደይ ሕጂ፣ ኣነ ዋላ ተወደብኩዋ፣ ንዓይ ክኣቱ ከለኹ ተቐቢላ ዋላ ተእንግደኒ እንተኾነት፣ ኣነ ጥራይ ከም መስመር ኮይነ ከስርሓ ዝግብኣኒ ከም ወኣላ እያ። ግን ዝኾነ ተጋዳላይ ናይ ባዶ ሽዱሽተ እንድሕር ኣነ ዘይብሉ እውን እንተመፅዩ ባዕላ እያ ተኣንግዶ። ልኡኽ እንተልዩ ተላኢኻ ኣብ ከተማ ኣብ ዝሓበርዋ ከይዳ መልእኽቲ ኣብፂሓ ትምለስ። ሓደ ኣብ ገዛ ኩሉ መግቢ ናይ ሽንቲ መቀባበሊታት፣ ሽንቲ ማይ ዝሸይን ደገ ዝኽእል እውን ከምኡ ኩሉ ቀሪባ ኣዳልያ እያ ትቕበል። መግቢ ባዕላ ብምድላው ዘድሊ ሓበሬታታት ኣኪባ እናኣንገደት ሰለስተ መዓልቲ፣ ሰሙን፣ ኣርባዕተ ሓሙሽተ ተጋደልቲ ኣብኡ ተሓቢኦም ዝጸንሑ ማለት እዩ። እዞም ተጋደልቲ እዚኦም እንታይ ዝገብሩ እዮም? ብቐጻሊ ዝመጹ ድማ እዮም? ወደብቲ እንድዮም ከማና። ወደብቲ እዮም። ንኽውድቡ እዮም ዝኣትዉ? ወ፣ ካብ ሜዳ ንገለ ስራሕ ወይ ንስርሒት ወይ ንገለ ኣትዉ ኣብኡ እዮም፣ ኣብ ገዛና እዮም ዝዕርፉ። ብዘይካዚ ክትጠቕሶ ዝጸናሕካ ፈንጂታት እውን ኣሎ። ካልእ እንታይ የምጽኣ ነይረን? ደብዳቤታት። ደብዳቤታት። እወ፣ ሓበሬታታት ካብ ከተማ ንደገ ዝኸይድ፣ ካብ ደገ ኸዓ መስመር መልእኽቲ ኸዓ ዝኣቱ ተኾይኑ ኸዓ እዚታት እዩ ነይሩ ንጥፈታ። ናይ ኣቦኻ ዕማም ከ እንታይ ነይሩ? መስመር ደብዳቤታት ምምልላስ። ክሳብ ዓንሰባ ወሪዱ፣ ኣብ ደቂ ሻይ፣ ደናጉል ዝበጽሓሉ እዋናት እውን ነይሩ። ይጽዋዕ ናብ ህዝባዊ ግንባር ይኸይድ ንታሕቲ፣ ካብኡ ኸዓ መልእኽቲ ሒዙ መጽእ ማለት እዩ። እዚ ሕጂ ጸላኢ ይፈልጠኩምን፣ ብፍላይ ከኣ ንዕኦም ከም ዓበይቲ ምስ ምዃኖም፣ ብፍላይ ነቦኻ ክንቀሳቐስ ኣብኡ በጺሑ ክመጽእ ከሎ ኣበይ ቀንዩ፣ ሓደ ሓደ እውን ከዳዓት ደቂ ሃገር ክህልዉ ስለ ዝኽእሉ። ደሓን እዩ፣ ብዙሕ እቲ ምንቅስቓስ ከምኡ ኣይኮነን። ንሕና ኢና ንማልኦ እቲ ንውሽጢ ከተማ ዝኣቱ መልእኽትታት፣ ንሕና እዞም ንሰሉኽ ኣብኦም ነዕርፍ፣ ንሕና ንልእኾም። ገለ እዋን ከኣ ባዕሎም መጺኦም ንዓንሰባ ወሪዶም ሳይ ዝገብርሉ እዋናት ነይሩ ማለት እዩ። ከምዚ እቲ ነይሩ እቲ መስመር። መብዛሕትኡ ግን ዝመጸ ተጋዳላይ ወዳቢ ናይ ባዶ ሽዱሽተ ኣብ ገዛና ስለ ዝዓልብ ካብኡ ንከተማ መስመር ኮይኑ የገልግሎም ነይሩ ማለት እዩ። ከምዚ ትብለኒ ዘለኻ፣ ብዙሕ ስራሓት እዩ ገዛኹም ዝካየድ ነይሩ ማለት እዩ። ገዛኹም ከመይ ዓይነት እዩ? ማለትሲ ኣብ ማእከል ሪጋ ገዛውቲ ጽዑቕ እዩ፣ ልጉብ እዩ። 10 ዝኾን ሪጋ እዩ ዘለዎ። መረባዕ ነፍሲ ወከፍ ኩለን እተን ገዛውቲ ኣለወን፣ ህድሞ ከዓ ነፍሲ ወከፍ ኣለወን፣ ካንሸሎ ኣለወን ማለት እዩ። ስለዚ ከምዚ እዩ። ተጋደልቲ እንድሕር መጺኦም ኣብታ መረባዕ እዮም ዝስተሩ። ኣብ ህድሞ ኩሉ ዘድሊ መግብን ገለመለን ጌራ ከዓ ባዕላ ስጋብ ዘለዉ ትእንግዶም ማለት እዩ። ዝመጸ ኣባል ናይ ባዶ ሽዱሽተ ዝኣተወ፣ ብተልእኾ ዝኣተወ ኣደ እያ ትቕበሎ። ኣብ ገዛና እዩ ነይሩ መዕረፊ ናይ ባዶ ሽዱሽተ። ኣብ ዓዲ ኣበይቶ ከዓ እንዳ ኣቦይ ተኽለ ዘራጽዮን ዝበሃል ነይሩ። ስድርኡ ንበርሀ፣ ሕጂ ኣብ ስራሕ ኣሎ፣ ወልደርፍኤል ተኽለ። በዓል ዓዲ ኣቤቶ። እወ። እሳ ከዓ ካልእ ልክዕ ከምዛ ናይ ቁሸት ናይ እንዳ ብርሃነ ማለት እዩ። ኣብ ዓሰጉዶ እውን ብዙሕ ኣይኮነን እምበር ነይርና መእተዊታት። ስለዚ ከምዚ ነይሩ። እዚኣ ሕጂ እታ መስመር ናትኩም እያ እዚኣ? ናይ ባዶ ሽዱሽተ ናይ ሰሜን። ናይ ሰሜን ዝነበረት እያ። ብኻልእ ወገን ናይ ምዕራብ ናይ ደቡብ ዝተባህለ ከዓ ነይርዎ ማለት እዩ። ዓዲ ጎምበሎ መዕለቢ ነይሩ፣ ዳዕሮ ቆሎስ መዕለቢ ነይሩ፣ ጸሎት ነይሩ፣ ናይ ደቡብ ወገን እውን ከምኡ ስቱር ገዛታት ነይሩ። ስለዚ ብምሉኡ እቲ ህዝቢ ሲ ኣብ ምሕጋዝ ንህዝባዊ ግንባር ንበሎ ወይ ንተጋደልቲ ብሓፈሻ ከዓ ዋላ ተጋድሎ ሓርነት እውን ተመሳሳሊ ፈዳይን ዶ ንበሎም ካልእ ስራሓት ዘካይዱ እውን ነይሮም እንድዮም። ንዕኦም ዝሕግዙ እውን ኩሎም ሲ ነይሮም እዮም ማለት እዩ። ይዕቁብ ነይሩ እቲ ህዝቢ። እወ፣ ምኽንያቱ ዓዲ ዘይፈልጦም ንጥፈታት እኳ ዳርጋ የለን፣ ግን እቲ ህዝቢ ነንሕድሕዱ ተሓላልዩ እዩ ዝነብር። ዋላ ይፍለጥካ ተሓላልዩ እዩ ዝነብር እምበር፣ ነይሮም ኣፎም መሊኦም እንዳ ብርሃነ ትስቀል ባንዴራ ኤርትራ ዝብሉ እውን ኣለዉ እኮ። በቲ ሽዑ እዋን ኩሎም፣ ኩላ ብስድራኣ ትሳተፍ ስለ ዝርእይዋ፣ እንዳ ብርሃነ ገሊኦም ናይ ኣቃጫጭ ከምኡ ዝብሉ ኣለዉ፣ ገሊኦም ከዓ ናይ ብሓቂ እወ ዝግብኦ እዩ፣ እንዳ ብርሃነ ደኣ ክስቀል ኣለዋ እምበር ባንዴራ ዝብሉ እውን ኣለዉ፣ ስጋብ ሕጂ ዝዛረብሉ። ስለዚ እቲ ስድራሲ ብምሉኡ ሃሙን ቀልቡን ምስ ገድሊ እዩ ነይሩ። ፍርሓት ገለ ኣይነበረን፣ ምኽንያቱ ሓደ ካባኹም ተታሒዙስ፣ ገዛ ሙሉእ እውን ክትጸንት ትኽእል እያ፣ ክቐትልዋ ክእሉ እዮም። ደርጊ ኸዓ ንሕስያ እውን ኣይነበሮምን ኣብቲ እዋን እቲ እሞ ፍርሓት ኣይነበረኩምን ስግኣት? እሱ እሞ እንታይ እዩ? ንሕና፣ ኣነ ክውድቦም ኢለ ዘይበቐቕክዎም እሞ እሶም ከዓ ኣነ ክድፋእ ላዕልን ታሕትን ክብል፣ እናረኣዩኒ ደገፎም ኣይነስኡንን ኣይከልኡንን ማለት እዩ። ስለዚ ንዓይ ክሕግዙ ዝኣተውዎ መስመር ብሃገር ደረጃ ብህዝባዊ ግንባር ደረጃ ከዓ ቀፂሎሞ ማለት እዩ ክሳብ መወዳእታ። ፃምኦም እውን ኣይሰኣኑን። ሓርበኛታት ተባሂሎም ዋላ ኣብ መቃብር ከምኡ እዩ ስሞም ማለት እዩ። ሓርበኛ ተባሂሎም እዮም። ስለዚ ኣብ መወዳእታ እውን ብሂወት ክሓልፉ ከለዉ፣ ዕድመ ደፊኦም ድዮም ሞይቶም? ነፃነት ርእዮም እዮም። እወ፣ ነፃነት ክልቲኦም ርእዮም። ኣደይ ኣብ 90 ዓመታ፣ ኣቦይ ኣብ 91፣ ኣቦይ ኣብ 90 ክልቲኦም ኮይኖም። 5 ዓመት። ስለዚ ሰብ ጸጋ እዮም ናይ ዕድመ እውን እንድሕር ርኢናዮም 90፣ 91። እወ። መስዋእቲ እዩ ማለት እዩ። ኣብ መወዳእታ ክሓልፉ ከለዉ ከም ስዋእቲ እዮም እወ። ሓሊፎም ማለት እዩ። ኣብ መቃብር ዓዶም እዮም ተቐቢሮም ግን ከም ስዋእቲ ተነቢቡሎም ማለት እዩ። ናይ ሓርበኝነት እውን ኣሎም። ምስዚ ክትብሎ ዝጸናሕካ ግን እታ ስድራ ቤት እሞ ኸዓ ኣብ ማእኸል ህዝቢ ኢኹም ዘለኹም። ጸገም ኣየጓንፍን ነይሩ? ማለትሲ ጎረቤት ብማዕዶ ጸላእ ሰናይ እውን ኣሎ እንዶ ዋላ ኣብ ውሽጢ ህዝብኻ ከለኻ ምስ ከምዚታት ኣየጓንፍን? ሕጂ እንታይ ይመስለካ? ኣደይ፣ ኣኼባ እንድሕር ንገብር ኣለና፣ እታ ናይ ውፉያት ጉጅለ ኣኼባ እንድሕር ኣልያ፣ ከይደቀሰት ላዕልን ታሕትን እናተመላለሰት እያ ክሳይ ትገብር። መን መጽእ፣ መን ቅልቀል፣ መን ዝንቢ? ሓለዋ። ሓለዋ እያ ትወጽእ። ስጋብ ንወጽእ። ስርሒት እንድሕር ወፊርና ከዓ እሞ ኣይትድቅስን እያ። ኣይትድቅስን እያ። ፈልል ክትብል ቀንዴል ሙሉእ ለይቲ ትሓድር፣ ከይመጻእኹ ኣነ ከይተመለስኩ ወይ እቶም ተጋደልቲ ከይተመልሱ ኣይትድቅስን እያ። እናሓንሳብ ሰዓት 7 ጽልግልግ ከሎ ካብ ቁሸት ንዓዲ ኣበይቶ ዝልእኹዋ እውን ነይሮም። ሽዑኡ ኮፕሪፎ እኮ ምንቅስቃስ ኣይነበረን። ግን ሰበይቲ እያ ዓባያ፣ ዋላ ሓንቲ ድፍረት መሊኡ እዩ። ዋላ ሓንቲ ብጭቕ ዝብል፣ ሓሞት ኣይነበራን። ሕጂ ክሳብ ከምኡ ትኸይድ ሰበይቲ ሓለዋ ወፂኣ ኣብ ስርሒት ተወፊርካ ከይተመለስካ ድቃስ ማለት ሓሶት። ስለዚ ኣለዎ። ሕጂ ሓደ መዓልቲ ኣብ ውሽጢ መረባዕ ከለና ብረት ክንውልውል ጸኒሕና፣ ካብ ኣስመራ መጺኦም ውፉያት፣ ቴድሮስ፣ እዚ ንብሎ እዚ ቀለታ ስብሐት ለኣብን፣ ጎይትኦም ነጋን ክልቲኦም ስዋኣት እዮም። ንሶም መጺኦም ኣሕዋቶም ክርእይዎም መጺኦም ኣብ ገዛና ሽጉጥ ከርእዮም ኢሉ ቴድሮስ ቀለታ ማለት እዩ። ከምዚ ጌርካ ትትኩስ፣ ከምዚ ጌርካ ትዕርም እናበለ ከሎ ንላዕሊ ከይተረድኦ ፈኒዋ ሓንቲ ጥይት። ተኩሱ። እዋ። ኳሕ ኢላ። ሕጂ እቶም ጎረባብቲ ጥርጣረ ኣለዎም። እዋ። መጺአን ናብ ገዛና። እተን ኣንስቲ? እዋ። ጎረባብቲ? እወ፣ እንታይ እዩ ገለመለ ክብላ ፈሊጠን ኣለዋ። ከረጋግጻ እየን ደልየን። ኣብ ኣፍ ደገ ኣብ ካንሸሎ ጽንሕ ኢላ ኣደይ፣ "በየን እዩ?" ኢላተን ቀዲማ ሓሊፋ ጸኒሓተን። "በየን እዩ ዝተኹስ?" ኢላተን። "በየን እዩ ዝተኹስ ተኩሱ?" ኢላተን። ሕጂ ከይሓተታስ ቀዲማ ሓቲታተን። ቀዲማተን። ሕጂ ከምኡታት ኣለዋ። ዋላ ኣሕዋተይ እውን፣ ከይወጻ ከለዋ እዛ በዓል የማን ሕጂ ከምኡ እየን ዝገብራ። ሓለዋ ኩለን እየን ዝወጻ እተን ኣሕዋተይ። ስለዚ እቲ ክሳይ ማለትሲ፣ ሓንሳብ ስለ ዝተኣትወ እቲ ክሳይ ኣብቲ ገዛ፣ እቲ ሃገራውነት ስለ ዝሰረጸ፣ እቲ ዝግበር፣ ንጥፈታት ናይ ውድብሲ ካብ ምክትታል ናይ ጎረባብቲ ዝረሓቐ ኣይኮነን፣ ግን ነይሩ፣ ጥበብ ነይሩ፣ ሜላ ነይሩ፣ ከምዚ ዝብለካ እናተገብረ። እቲ ህዝቢ እውን ይፈልጠኩም ዶ ነይሩ? ይፈልጥ እዩ። ግን እተሓባበር ነይሩ ማለት እዩ። ብጭቑ ኢሉ ዝዛረብ ናብ ጸላኢ ዘብጽሕ ሳይ እውን ኣይነበረን። ግን ይፈርሓልኩም ጥራሕ። ሓደ ክነግረካ ሕጂ፣ ካብ ኣልዓልካዮ ማለት እዩ፣ እቲ ምፍላጥን ዘይምፍላጥን። ሰዓት 7:30፣ ዳዝዳዝ ምስ ኮነ፣ ምሸት። እወ፣ ንዓዲ ኣበይቶ ገጸይ ክኸይድ፣ ኣብዚ ኣይተ ጻዕዳ ነጸላ ገይረ፣ ትኽ ኢለ ቤተክርስትያን እየ፣ እንዳ ኣምና ተኽለ እየ፣ ኣብ ኣሳለም። ሕጂ እሳለም ከለኹ ክልተ ነገራት እየ፣ ቤት እሳለም፣ በቲ ኸዓ ጸጥታ ናይቲ ከባቢ ኣሎ ዶ፣ ገለመለ ሮንዳ ተጠንቂቐ እየ ዝሓልፍ። ሕጂ ተሳሊመ ብግስ ምስ በልኩ፣ ንዕና ጉዶ ገጸይ፣ ደርጓዕ ደርጓዕ እናበለ ብድሕረይ መጺእና ሓደ። ጫማ ናይ ወታደር እዩ ገይሩ፣ እዚ ጀዝማ። ከምኡ ገይሩ እናጎየ ኣርኪብኒ። ኣነ ሽጉጠይ ከምዚኣ ገይረ፣ ኦሮማይ ኣርኪባትኒ እዛ ኣምሓራይ፣ ክቕድም ኣለኒ ኢለ፣ ነዛ ማዕጦቐይ ከምዚኣ ገይረ ሒዘ። "መን ኢኻ እታ?" ምስ በለኒ፣ ኣኸለኹ ቆብ ኣቢለዮ ብድምፁ። ደሓር ኣለሊኒ። ወዲ ዓዲ እዩ። ኣለሊኒ። ዋ፣ እንታይ፣ ናበይ ደኣ ትኸይድ ኣለኻ? ኢለ። ጀርዲን ከስቲ፣ ሕጂ ማይ ትወርድ እያ እሞ ከስቲ። ሓር እንታይ ኢልኒ? ዘርዓይ ናይ ጻዕዳ ኸሻን ኣድገይ በዚ ኣሎ፣ ሕዛእቲ ኣሎ እሞ ከይቅድመኒ ኢለ ዘርዓይ መሲልኒ እየ ኣርኪበካ። ግን እዛ ነጸላኻ ኸኣ ትረአ ኣላ እሞ ዕርያ ኢልኒ። ጻዕዳ ኮይናስ ትረአ ኢልኒ። ራእዩ ኣለልዩኒ እዩ። ኖ፣ ብማዕዶስ ትረአ ኣብ ጸልማት ኢልካ። እወ፣ ከምኡ ኢሉ ኣፋንዩኒ ማለት እዩ። ስለዚ ነግረካ ኣሎ ማለት እዩ። እወ። ንስኻ ትሰርሕ ከም ዘለኻ ናይ ውድብሲ ይፈልጥ ኣሎ ማለት እዩ። ኣለኹም ወፅየ እንዴ? እወ። ሰሪቐ ከም ዝኣቱስ እወ፣ ሰሪቐ ሕጂ፣ ኣትዩ። እወ፣ ሕጂ ክሳብ ከምኡ ኣሎ። ኣብ ሜዳ ኢኻ ነርካ ሽዑ፣ ካብ ሜዳ ኢኻ ኣቲኻ። እናተመላለስኩ ከለኹ። ስለዚ እዚኣ ትፍለጥ እያ እሞ እለያ ኢልካ። እወ፣ እንዳ ጻዕዳስ የእትዋ ውሽጢ ኢልኒ። ሕጂ እዚ ምትሕብባር። መፋነዊ እዩ ክሳይ ገይሩ እምበሪ። እወ። ኣነ መን ምዃነይ ፈሊጡስ ክሳይ ገይሩ ኣሎ ማለት እዩ። ሕጂ ኣየውረየን፣ ረኺበ ርእየዮ ንደሳለ ኢሉስ ኣየውረየን፣ ነገረን ዓቂብኒ፣ ሰቲርኒ ማለት እዩ። ሕጂ እወ። ከምኡ ዓይነት ክሳይ ነይሩ። ሕጂ ኣብቲ ዓዲ ዘይፈልጥ ናይ እንዳ ብርሃነ ንጥፈታት ኣይነበረን ዳርጋ። ስለዚ እቲ ህዝቢ እዩ ዝሓቑፈካ። መንጎ ህዝቢ ተሓቂፍካ ኢኻ። ኣዴኻ ሓደ ካብቲ ብልሐን እውን ሓደ ግዜ ቁሩብ ትንክፍ ኣቢልካልና ነርካ። ሓደ ኣምሓራይ ወይ ወተሃደር ናይ ደርግ ኣብ ስልጣን ዝነበረ ንሜዳ ንምውፃእ፣ ገለ ስርሒት ወይ ምኽሪ ዝሃብኦ እውን ነይሩ ኢልካኒ ነርካ። እስከ እንታይ እዩ? ብሓቂ እንታይ እየን ገይረን? እቲ ወተሃደር ሻለቃ እዩ። ማዕጓር እዩ፣ ጉልቡት እዩ፣ ስውሕስ ፍሉጥ እዩ። ብተፈቲሹ ክሓልፍ ኣይክእልን እዩ። ምንም ተኣምር። ሽዑ ዳይ ተፍትሽ ከዓ ጽዑቕ እዩ ነይሩ። ሕጂ እሳ እያ ጭንቀትና ነይራ። ከመይ ጌርና ነውፃዮ እናበልና ከለና ከመይ ይሓይሽ እናተባሃልና ምስኡ ኣደይ መፅያ። ኣደ ከመይ ጌርና ከም ነውፅኦ ሲ ቁሩብ ንዛረብ ኣለና፣ ብኸመይ ትሓይሽ ገለ መለ እናተባሃልና ክርክብክና እሞ ገለ ዱዳ ደይትገብሮ ኢላትኒ። ዱዳ ማለት ሕጂ ኣይዛረብ ኣይሰምዕ ማለት እዩ። ጸማምን ዓባስ። ኣፉ ኸዓ ዓባስ። ዓባስ። ሕጂ ዱዳ ናታ ቋንቋ ክኸውን ይኽእል እዩ፣ እዋ። ግን እታ ቃል ኣይርስዓን እየ። ኣይትርስዓን እያ። ዱዳ ደይትገብሮ ኢላትኒ። ከመይ ኢለ? ኣይሰምዕ ኣይዛረብ፣ ዓባስ ደይትገብሮ። ካብዚ ንላዕሊ ብልሒ እሞ እንታይ ክትብሎኻ? እዋ። ኣነ ተጨኒቐ እየ ነይረ። እዋ። ደሓር ጥራይ ካበይ ኣውፂኻ? ካብ ኣስመራ። ካብ ኣስመራ። ካብ ኣስመራ ኣውቶቡስ ገይረ ቁፅሪ 9 ሰምበል እንዳጥሮታ። ኣብኡ ሪድዮ ናይ ሓረጎት ኣውቶቡስ እየን ነይረን ሽዑ። ዘን ብጫ። እዋ። ቁፅሪ 9 እየን፣ እቲ ቁፅሪ ኣይተቀየረን። ኣብኡ ብሰምበል ወሪደ፣ ትራክስ ንየማን ገዲፈ፣ ባኒ ጸጋም ገዲፈ፣ ብዕና ጉዶ ገይረ ምሸት እትዮ። ኖርማል እሱ ሲቪል ገይሩ። ሲቪል ወታደራሲ ኣይቀረቡናን። እሶም ካብኦም ርሒቕና ኢና ኣቲና። እታ ዝዓበየት ወጥሪ ገዛ ምስ ኣተና ብኸመይ ተመሳሲሉ ውፃእ እያ ነይራ እታ ከባድ። እታ መሰረታዊት ነገር ፈቲሓታ እያ ኣደ። ብኣይና ተሰማሚዕና። እሱ ፈሊጡ ጸማም ኢኻ ትኸውን፣ ኣይትዛረብ፣ ኣይትብል፣ ኣነ ክመርሓካ። ምኽንያቱ ተመሊሱ ትግርኛኡ ክፍለጥ እዩ። ኣምሓርኛ እንዲ እንታይ ፈለጦ ኣምሓርኛ ትግርኛ? ክዛረብ። እዋ። ጸማምን ዓባስን ተጌርካያ ግን? ኣነ ዝዛረበሉ ማለት እዩ። ከምኣ ጌርና ሕጂ ነቲ ምስሳል እዚኣ እታ ቀንዲ እንድያ። ታሴራ ገለ ይሓትኹም እንዲዮም ድሓር ክትወፁ ከለኹም ኣብ መገዲ? ታሴራ ይሕተትኒ ነይሩ። ሽዑ ፈቲሽካ ጥራይ ምሕላፍ እዩ ነይሩ። ምኽንያቱ ንዓንሰባ ኸይድካ ማሸላ ወዲ ዓከር እዋ። እዚ እዩ ዝመጽእ ነይሩ። ካብ ርሑቕ ሰብ የምጽእ ነይሩ። ዋላ ካብ ኣስመራ ጽንኩር ወፂኦም እዋን ነይርዎ። ዋላ ካብ ኣስመራ ወፂኦም እዮም ዝመጹ። እዋ፣ የምጹ ነይሮም። ከባቢ ዓድታት ኣይኮነን። ዝበዝሕ ካብ ኣስመራ ወፂኡ ካብ ዓንሰባ ኣብ መቐርካ ሸሚቱ መጽእ ነይሩ እኽልዎ። ኣይነበረን ቀረብ ኣብ ዕዳጋ ኣብ ኣስመራ። ኣዝዩ ክፉእ ሕሱም እዋን እዩ። ዳርጋ ብሒቑ ደቂ ኣንስትዮ እውን ደምጽኦ ነይሩ። በዚ ኩሉ ዋላ ሰብ ማእገሩ ተሸኪሙ እዩ ዘምጽእ፣ ዋላ ሰብኣይ። ነይሩ። እዋ። መንእሰይ ኣይትበል፣ ተባዕታይ ኣይትበል፣ ኩሉ እዩ ዝኸይድ ነይሩ። ሕጂ ሽግሩ ክበኹም ፈትን ነይሩ። ሕጂ ምስዚ ምንቅስቃስ ዘይብሉ ደኣ እሞ ከመይ ጌርካ ክተውፅኦ? ግን እቲ ድፍረት ኣብ ቦትኡ ኣትዩ፣ ያው ከተመሳስሎ ቁሩብ ኣለካ። እቲ ስብሒ፣ እቲ ወዝ ገለ ከተጥፍኦ ይትኽእል ኢኻ። ግን ክዳን ከመሳስሎ ኣለኒ። ሕጂ ናይ ሰብኣይ ሓፍተይ ነይሩ በየነ በርሀ፣ እሱ እውን ውድብ ናተይ እዩ ነይሩ። ናቱ ኮምፕላሴን ጉልቡት እዩ፣ ነዊሕ እዩ። ንዑ ከም ተኣኽሎ ኮምፕላሴን ሰማያዊ ኣምፅኤሉ ተኸዲኑ። ስለዚ እዚኣ ጽብቕቲ ሽዳ ናይ ኣስመራ ገዚአሉ መፅየ። ሽዳ ናይ ኣስመራ ገዚአ፣ ክሻ ጠቕሊለ፣ ገመድ ገይረ ኣሲረ፣ በትሪ እዚኣ ይትብ ማዕበል እዚኣ ከም ዝገብራ ገይረ። ልክዕ ወዲ ገጠር መሲሉ ማለት እዩ። ኣይመስልኒ እዩ፣ ገጹ እዚ ኣይመስልኒ እዩ፣ ግን ተመሳሲሉ። ኣለባብሳ ግን ኣመሳሲልካ። ከም ሓረስታይ እዋ። ኣብታ ክሳይ ምስ በጻሕና ሕጂ እታ ዝበርትዐት ናይ ዓዲ ሙሳ እያ። ናይ ዓዲ ሙሳ ተወዲእኻ ኣብኣ ኬላ ነይራ ማለት እዩ። ሰሓራ፣ እወ፣ ዝበርትዐ፣ ዝኸበደ። ሕጂ ሪጋ መዓሰብ እዩ። ፀሓይ በርቃ ሓይና በፂሕና ኣብኡ መዓሰብ ብሪጋ ኻ ትፍትሽ። ሕጂ በዚ ሓደ ዝከታተል ኣሎ ብረት ሒዙ፣ በቲ ከዓ ዝፍትሽ ኣሎ። ሕጂ እዚኣ ጠጠው ኢሉ ዘሎ ኣስተብሂሉሉ። ኣነ ተፈቲሸ ምስ ሓለፍኩ ኣብኣ ከለኹ ግልብጥ ኢለ ደንቆሮ ነው ኢለዮ። ኣይሰምዕን እዩ ኣይዛረብን እዩ ማለት እዩ። ደንቆሮ እዩ ሳይ ብኣምሓርኛ። ስለዚ ደንቆሮ ነው ኢለዮ። ፈትሽዎ ሂድ እናበለ እቲ ጠጠው ኢሉ ዝዕዘብ ግን እንዴ ይሄ ሰውዬ የት ይሄዳል? ወይ ይኸይድ ኣሎ ሰብኣይ እዚ ኢሉ ጠርጢርዎ። ሕጂ ጽቡቕ ነገር ውጻእ ክብለካ በንጻርና ካብ ዓንሰባ ዝመጻ ኮንትሮባንዳ ዝሓዛ ሽዱሽተ ኣድጊ መጽየን። ኮንትሮባንዳ ከዓ ንዖም መፍትኦም እዩ። ምክንያቱ እቶም ሸቃጦ ኮንትሮባንዳ ሒዞም ዝመጹ ገንዘብ እዮም ዝህብዎም ነቶም ወታደራት። ብላዕ። ከሕልፍዎም እወ። ስለዚ ናብኡ እቲ ዝፍትሽ ነበረ ናብኡ ከይዱ የሕሊፍና ኦልሬዲ። እቲ ምክትታሉ ከይገደፈ ምጥርጣሩ ከይገደፈ ናብተን ኣእዱግ ናብቲ ቁሑት በዚኣ ወፂና። ሽዕብያ ኣብፂሕኻያ? ደንበዛ። ደንበዛ ውላ ኣውፂኻያ? ኣብኡ ተጋደልቲ ኣለዉ ማለት እዩ። ግንባር እምባደሮ ከሎ 12 ኪሎ ሜትር። ሕጂ ካብ እምባደሮ ግዒዙ ኣብ ደንበዛውል ትበሃል እዛ ናይ ታርባ እንተኮር ትወርድ ናይ 15 ኪሎ ሜትር ምሻላ ጸባብ ቢንቶ ውሕጅ ዝወስዳ ኣላ ደንበዛውል ትበሃል ገጠር ኣብኣ እዩ ነይሩ ሃብታ። ኣብኣ ኣብፂሐዮ። 12 ሰዓት ተጓዒዝና። ንሃብታ ኣብ ተስፋ ጽዮን ኣረኪብካዮ ማለት እዩ። ተመሊስካ ሽዑ ናብ ከባቢኻ ናብ ኣዴኻ እውን ተመሊስካ። ኣዴኻ እንታይ ኢለናኻ? ባ፣ እንታይ እሞ ሪኣክሽን እንታይ ክትብሎ ኢኻ? ኣደ፣ መፅየ ብፅሐዮ ሰሊጥካ ፅቡቕ ግርም ጌርካ ገለ ኢላ። እቶም ዝለኣኹኻ ከም በዓል ሃብታ ኣብ ከ እንታይ ኢሎም? ብኸመይ ሜላ ደኣ ኣምፂኻ ይበሉኻ? ኣላ ሃብታ እሞ ክሳይ ኮይኑ እዩ። ኣይ ደይተፀበዮ ኢና መፂናዮ። ደይተፀበዮ ክመፅእ ምዃኑ መደብ ሂብኒ እናፈለጠ ውፅኦ ኢሉ ብኸመይ ኣብ ሓንጎሉ ይነበረ። ርእዮ ዘበለ ግን ስሒቑ፣ ተሓጓሱስ ኣብ ገፁ ርእዮ ስሒቑ። ኣገና ኢሉኒ ማለት እዩ። እወ። ስለዚ ከምዚ ዓይነት ፍጻሜታት ብተደጋጋሚ ኢኹም እቶም ውፍያት ዝነበርኩም ትሰርሑ ነርኩም፣ ብዘይካቲ ብቐዳማይ እውን ዝገለጽካልና ናይ ፈንጂን ካልእን ማለት እዩ። ሕጂ እዚ መደባት እንድዩ፣ መደብ ወሃበካ። እዛ ከምዚኣ ክስራሕ ትከኣሎ እንድሕር ሂቦምኻ ኣጽኒዕኻ ግበርን ኣይግበርን ነሚኻ መልሲ ምስ ሃብካዮ ትግባረ ዝመጽእ። ሕጂ ዝኾነ ናይ ምውዳብ መስርሕ፣ ናይ ከምዚ ዝብለካ ናይ ምውጻእ መስርሕ፣ ናይ ፈንጂ ምቕባር፣ ነተጉቲ ትካላት ናይ ቴሌፎንን ናይ ትራንስፎርመራትን ምዕናው ገለ መለ ብምሉኡ ብመደብ እዩ ዝወሃብ። ተጸኒዑ መጽናዕቲ ምስ ተወደአ ተግብርዎ መጽእ ማለት እዩ። ዳንኤል፣ መጀመርያ፣ ውፉይ ነርካ፣ ድሓር ከኣ ምስ ተፈለጥካ ከኣ ናብ ህዝባዊ ግንባር ከይድካ፣ ኣብኡ ከኣ ታዕሊምካ ወሲድካ፣ እንደገና እውን ብሚስጥር እቲ ስራሓት እውን ቀጺልካ ኢኻ ክሳብ ምምጻእ ናጽነት ማለት እዩ። ኣብ ከምዚ ዓይነት፣ ምኽንያቱ ኣብ ከብዲ ጸላኢ ኣቲኻ ኢኻ፣ ትሰርሕ ዘለኻ። ኣብ በረኻ ተኾይኑ ወይ ኣብ ዓውዲ ኲናት ተኾይኑ ፊት ፊት ኢኻ ምስ ጸላኢ ትገጥም፣ ወይ ክትቆትሎ ኢኻ ወይ ክቐትለካ እዩ። ንስኻ ግን ኣብ ከብዲ ጸላኢ ኢኻ ትኣቱ። ዳርጋ ዝበዝሕ ስራሓትካስ ከምኡ እዩ ነይሩ እሞ፣ ኩሉ ግዜ ኸዓ ዓወት የለን፣ ብድሆታት እውን ኣሎ፣ ጸገማት እውን ኣሎ። እስከ ገለ ካብቲ ዘጓንፈካ ዝነበረ ብድሆታት ምስ ስድራ ቤትካ ንገረኒ። ራይ፣ ሕጂ እቲ ዝዓበየ ብድሆ ኣብ ቁሸት ዝነበረ ሓደ ዝተሃላለኸኒ ወዲ ዓዲ ነይሩ፣ ፈልጥ እዩ። ንጸላኢ ከይሕብር እውን ስግኣት ነይርኒ፣ ግን እንተበቲ እንተበቲ መጠንቀቕታ ተዋሂብዎ፣ ተኣዲቡ፣ ገዲፍዎ እዩ ደሓን እዩ። ክሳብ መወዳእታ ጸኒሕና እምበር ሕማቕ ነይሩ እቲ ኣብ መንጎና ዘጋጠመ ማለት እዩ። ካልእ ብድሆ ክብሎ ዳርጋ ዝኽእል ኣይኮነን። እቲ ሃልኪ ዓንሰባ፣ ካብ ዓንሰባ ንቁሸትን ኣስመራን፣ ካብ ኣስመራ ከኣ ንዓንሰባ ምምልላስ ሃልኪ ነይርዎ። ብቐትሪ ኢና ንንቀሳቐስ። ሕጂ ቀትሪ ንንቀሳቐስ ተፈቲሽና ክንሓልፍ እንድሕር ኮይና፣ ኩሉ ግዜ ምሳና ነቶም ወታደራት ብዕሹ ክሳይ ኢና ንማላእ። ካብ ኣስመራ ክንምለስ ክንወጽእ ከለና ቡን ንማላእ። ወልፊ ናይ ዓዶም ናይ ቡን፣ ብትምክሕቲ እውን ቡን ስለ ዝፈትዉ፣ ፍርያት ሃገሮም ምዃኑ ስለ ዝፈልጡ ምሓሩ ወታደራት፣ ቡን ንማላእ። ጉዕ በርበረ ፈትዉ እዮም ከም ሰባት። ጉዕ ንማላእ። ዝኾነ ኣብ ሳንጣኻ ዘሎ ሕጂ ካብኡ ሕፍን ቢልካ እንድሕር ሂብካዮም ሸለል ይብሉኻ። ግን ኩሉ ግዜ እንተተታሓዝካ ሕማቕ ተመጸ፣ ኣብ ዕጥቅና ዘለዋ ሳያናይድ ቁሒምካ ምስዋእ ማለት እዩ። እዋ፣ እንድሕር ሙሉእ ዕጥቂ ተኸዲና ሽጉጥ፣ ቦምባ፣ ክላሽን ሒዝና ንኣቱ እንድሕር ኮይንና ግን ጸልማት ኢና ንጥቀም። ከኒና ኩሉ ግዜ ምሳኹም እዩ፣ እዚ ሳይናይድ ዝበሃል ነብሰ ነፍሲ ወከፍ ውፉይ ክልተ ክልተ ከኒና። ነብሰ መስዋእቲ ትፍጽምሉስ ምሳኹም ኣሎ ኩሉ ግዜ ማለት ድዩ? ኣይፍለን እዩ ካባኹም። ገለ ተጓኒፉስ ብኣኹም መስዋእቲ ትፍጽሙ ማለት እዩ። ተጋዳላይ ዳንኤል፣ እታ ስድራኹም ስድራ ቤት ተጋዳላይ እያ። ምኽንያቱ ኣቦኻን ኣዴኻን ተጋደልቲ እዮም፣ ከምዚ ክትብለና ዝጸናሕካ ኣዝዮም ውፉያት ነይሮም። እቶም ኣርባዕተ ከኣ ተጋዲልኩም ኢኹም ኣብ መወዳእታ ማለት እዩ። ውፉያት ነይርኩም፣ ደሓር ከኣ በብእዋኑ ከኣ ኣብ 78 ኣትሒዝኩም ከኣ ካብ ዘውዲ ኣትሒዝካ ከኣ ተጋደልቲ ኮንኩም። ሓደ ተሰዊእኩም፣ እቶም ሰለስተ ከኣ ኣቲኹም ማለት እዩ። ናጽነት ምስ ስድራ ቤት ከኣ ተራኺብኩም። ብዙሕ ኢኹም ከፊልኩም ከም ስድራ ቤት። ናጽነት ከኣ ርኢኹማ። ንስኻን ስድራ ቤትካን ከመይ ነይሩ እቲ ሓጎስ? እወ፣ ሕጂ እንታይ እዩ እቲ ካብኦም ኣይተፈለኹን እንዴ ክሳብ ናጽነት። ሰሰሊኹ ክኣቱ ከለኹ ኣብ ገዛና መዕለቢና ስለ ዝኾነ ምስ ኣቦይን ምስ ኣደይን ምስ ኣሕዋተይ ኣይተፈለኹን ብዙሕ። ግን ኣብቲ ኣጋሞ ኣብ 90 እዚ ምስላኹ ገዲፈ ኣብ በዚ ከባቢ ሰፍኣ ተመዲበ ነይረ፣ ኣብ ርጉእ ጸረ ስለያ። ኣብኡ ሕጂ ናጽነት ኮይኑ ድሕሪ 10 መዓልቲ እየ ብድባርባ ቀንየ፣ ድሕሪ 10 መዓልቲ እየ ንቁሸት ኣትየ። ሕጂ ኣብታ ጎድፍና ክበጽሕ ከለኹ ካላሽነይ ኣዐሚረ ሰለስተ ጥይት ተኩሰ ንላዕሊ። ተጋዳላይ መን ደኣ መጺኡ ሎሚ ገለ ተባሂሉ ኩሉ ወጺኡ። ኣብ ካንሸሎ ከኣ ተኸሉ ጥራይ ብዕልል ብሓጎስ ንሓጎስ ኮይኑ እቲ ገዛ። መዓስ እዩ እዚ ዝኸውን ዘሎ? 91። መዓስ መዓልቲ እምበር? እምበት። ድሕሪ 10 መዓልቲ። ድሕሪ 10 መዓልቲ ካብ ናጽነት፣ እወ፣ ድሕሪ 10 መዓልቲ። ሰነ 1ስ ኣቢሉ ኣሎ ማለት እዩ። ሽዑታት እየ ኣትየ። ድዋርባ 10 መዓልቲ ስለ ዝገበርኩ ደንጉየ እየ ኣትየ። ሽዑ ዝነበረ ሓጎስ ክገልጸልካ ኣይክእል እየ። ብምልእተን ኣዴታት ቁሸት፣ ኣቦታት ቁሸት መጺኦም። ቡን ሒዛ ትመጽእ፣ ሻሂ ሒዛ፣ ቁርሲ ሒዛ ትመጽእ። ተላህየን ኣዴታት ሽዑ። ኣብ ገዛኹም? ኣብ ገዛና። እዚ እቲ መግለጺ ናይ ሓጎስ ነይሩ። ድሕሪኡ ኸዓ ኣቦይን ኣደይን 15 20 ዓመት ጸኒሖም ማለት እዩ። ድሕሪ ናጽነት ኩሉ ጽቡቕ ሪኦም፣ ተሓጒሶም፣ ጻምኦም ሪኦም እዮም ሓሊፎም። እዚ ካብ ዝዓቢ ጸጋን ሓጎስን ኣነ ሃገር ምህናጽ፣ ሃገር ምክልኻል፣ ሃገር ልኡላውነታ ምዕቃብ ዓዓቕሚ ሰብ ዝገብር ማለት እዩ። ስድራ ቤትኩም ሕጂ ካብተን ከምዚ ዓይነት ወፈያ ዝገበራ፣ በቲ ዓቕሚ ዝነበራ ማለት እዩ። ካብ ጎረቤት ዝያዳ ክኸውን ይኽእል እዩ፣ ካብ ገሊኡ እውን ትሕት ዝበለ ክኸውን ይኽእል። ግን በቲ ዓቕሚ ናይቲ ስድራ ቤት ከኣ ዝለዓለ ኣበርክቶ ገይራ እያ ማለት እዩ። ሃገር ከኣ ከምኡ እያ ትኸይድ። ንስኻ ሓደ ካብቲ ብልጫኻ ኮይኑ ዝረኣየኒ ሕጂ፣ እዚ ታሪኽ እዚ ተደፊኑ ክተርፍ የብሉን፣ ህዝቢ ክፈልጦ ክኽእል ኣለዎ። ብፍላይ መንእሰይ ወለዶ፣ ካብኡ ናብኡ ናብ ወጻኢ ዘሎ ክፈልጦ በሃላይ ኢኻ እሞ፣ ንኻልኦት ተጋደልቲ እንታይ ክትብሎም ትደሊ? ተጋደልቲ ክኾኑ ይኽእሉ፣ ኣባላት ሃገራዊ ኣገልግሎት ክኾኑ ይኽእሉ፣ እንታይ እሞ ጌርና ኢሎም ከመይ ዝበለ ወርቃዊ ታሪኽ ከይተነግረ ስቕ ዝብሉ ወይ ንኸይነግሩ እውን ፍቓደኛታት ዘይኮኑ ሸለል ዝብሉ ኣለዉ እሞ፣ ነዚኦም እንታይ ክትብሎም ትደሊ? ሕጂ ኣነ ነዚ ብልምዲ ናይ ህዝባዊ ግንባር ብዓይኒ ነቐፌታ እውን ዝረአ ዝነበረ፣ ኣነ ከምዚ ገይረ ዝበሃል ኣይነበረን። ኣነነት ተባሂሉ ተሪር ነቐፌታ እዩ ነይሩ። ኣነ ከምዚ ገይረ፣ ኣነ ከምዚ ሰሪሐ ዝበሃል ኣይነበረን። ብኸምዚ እዩ ሃኒጽና ህዝባዊ ግንባር ንኹሉ ተጋዳላይ። መድረኹ ኣኺሉ ተወዲኡ ናይ ቃልሲ ናጽነት ኣቲና። ሕጂ እቲ ዝተወርሰ ባህሊ ናይ ሓባር ባህሊ፣ ኣነ እንድሕር ዘይትብል ኮንካ ናይ ሓባር ረብሓኻ ተቐድም ማለት እዩ። እዚ ኣብ ተጋዳላይ ሰሪጹ ዝመጸ ኣብ መወዳእታ ከምቲ ዝነበሮ ክኸይድ ኣነ ኣይድግፎን እየ። ምኽንያቱ ሰራሕቱ ዘይተዛረብዎ ኣብ መወዳእታ ሰሪቖም ከም ናቶም ታሪኽ ናይ ኤርትራ ክሰርሑ ንሪኦም ኣለና። ኩሉ ንብረት ናይ ሓፋሽ ህዝቢ ኤርትራ ከም ናቶም ገይሮም ዝሰርሑ ርኢና እኳ ኢና፣ ተዓዚብና እኳ ኢና። ከም ታሪኾም ገይሮም ዘይፈጸምዎ ገይሮም ኢሎም ዝገብርዎ ዝምንጥሉ እኮ ርኢና ኢና። ሕጂ ኣነ እንታይ እየ ዝብል፣ እቲ ኣነስ ኣነ ዘይምባል ኣብ ሜዳ ወዲኡ እዩ ስርሑ። ኣነ ገይረ፣ ከምዚ ገይረ ክንብል ባህልና ቀይርና፣ ከምዚ ገይረ ኢልና ክንጽሕፍን ክንዛረብን ክንትርኽን እግባኣና እዩ ዝብል። ኣስዋይ ኣነ ሕጂ ሓቀኛ ታሪኽ ክኸውን ኣለዎ። እወ፣ ኣብኡ ከተጋንን የብልካን፣ ዘይተገብረ ገይሩ ትብልን ኢኻ። ግን ብዝርዝር ዋላ ኣይእቶ ኣነ ሕጂ ነዚ ሰይረ መጽሓፍ ጽሒፈ ኣለኹ። ታሪኽ ህይወተይ ሓቀኛ። እዚ ዝብለልካ ዘለኹ ዛንታታት ኣብ ውሽጡ ዘእተወ፣ እዚ ክዛረበካ ዝጸናሕኩ፣ ንሱ ኣብ ውሽጡ ዝሓቖፈ መጽሓፍ ጽሒፈ ኣለኹ። ድራፍት ወዲኤ ኣብ ፍቓድ ምሃብን ዘይምሃብን በጺሓ ኣላ። ሕጂ ኣብኡ እንታይ እየ ኢለ ኣብቲ መእተዊ፣ ኣነ ዝበሃል ከይሰበርና ታሪኽና ከነዘንቱ ስለ ዘይንኽእል፣ ኣነ ኣፈይ መሊኤ ደፊረ ኣነ ኢለ ክጽሕፍ ጀሚረ ኣለኹ ኢለ መእተዊ ገይረሉ። ስለዚ ኣነ ከምዚ ገይረ ምባል ሓጢኣት ኣይኮኑን። ዘይተገብረ ዘይፈጸምካዮ ኣነ ኣይትበለሉ እምበሪ፣ ዝገበርካዮ መን ደኣ እሞ ክገልጾ? ኣብ መወዳእታ ከምዚ ነይሩ ድዩ ክበሃል? ደቅና እኮ ስእሊ፣ ኣብ ሜዳ ዝተሰነደ ስእሊ ተንቀሳቐስን ደረቕን እንተዘይርእዩ ዝሓለፍናዮ ምኣመንዎ ዶ? ኣይምኣመንዎን እኮ። ሕጂ ኸኣ እዚ ጽሒፈዮ ዘለኹ ጥረ ታሪኽ እዩ። ኣርእስቲ ማለት ሓፈሻዊ ገይረ ኣቕሪበዮ ዘለኹ፣ ዋላ ክዝርዝር ተፈተንኩ እውን ብዙሕ ኣብ ውሽጡ ዝሓቆፎ ምስጢራትን ዕድላትን ብድሆታትን ኣለዎ። ስለዚ ከምዚ ክገብሩ ኣነ ዕድም፣ ኣነ ተበጊሰ ኣለኹ፣ ገይረያ ኣለኹ እዛ መጽሓፍ እዚኣ። ካብ ሕጂ ዘሰክፍ እውን የብለይን። ከየዘንተኹ ታሪኽ ከየሰጋገርኩ ከይደ ስኽፍታ ቀንጢጠ ኮይኑ እዩ ዝስማዓና። ስለዚ ብጾትና ተጋደልቲ ክዝክሩ እናኸኣሉ ዝኽሮም ከይሃሰሰ ከሎ፣ ከየጥፍኡ ከለዉ፣ ህይወቶም ብዓባያ ከይሓለፈት ከላ፣ ኣነ ኢሎም ክጽሕፉ። ኣነ እንተዘይበሉ ከምዝን ከምዝን ተገይሩ ኣብ ጋንታና፣ ኣብ መስርዕና፣ ኣብ ሓይልና ኢሎም እውን ክትርኹ ዝምዕድ ማለት እዩ። ማለት ሓበሬታ እዩ ዘመሓላልፍ። ስለዚ እንታይ ጥቕሚ ኣለዎ ምዝንታው? ታሪኽካ ምንጋርሲ እንታይ ጥቕሚ ኣለዎ መወዳእታ? ታሪኽካ እንተዘይነጊርካ፣ ታሪኽ እንተዘይተጻሒፉ እሞ መጻኢኻ እውን ኣይትፈልጥን ኢኻ ማለት እዩ። እንታይ ኢኻ ትገብር? ሕጂ ክነግረካ እንዶ፣ እዚ ደቅናሲ፣ በቲ ዓቕምና ጌርና ምሩጽ ከም ዝበልዑ፣ ምሩጽ ከም ዝኽደኑ ንገብር ኣለና። ነዚ ሕጂ ዝረኽብዎ ዘለዉ ምሩጽ ክዳንን ምሩጽ መግብን ምሩጽ መደቀስን ከምኡ ዝሓለፍናዮ እኮ ዝመስሎም እንድሕር ከምኡ ኮይኖም። ከምኡ ጌርና ዝዓበና። ንሕና ግን ቅጫ ኣብ እንጣጢዕ ጸቢሕና፣ ቀጢን እንጣጢዕ ጸቢሕና እኳ ኢና በለ ዓቢና። ሽሮ ዘይቲ ይብላ፣ ሽጉርቲ ይብላ እኳ ኢና እናበልዓና ዓቢና። ማይ ፈለኽለኽ እናበለ። በቃ፣ እዚ ኢና በሊዕና። ሕጂ ከምዚ ኢልና እንተዘይነጊርናዮም፣ ልክዕ ከምኡ ከም ዝሓለፍና እዩ ዝመስሎም። ንዖም እንታይ እዩ ዝፈልጥዎ ኣለዎም? ስለዚ ከነዘንቶ ክንክእል ኣለና። ሳዕቤኑስ ንሱ እዩ። ስለዚ እንታይ እየ ዝብል ዘለኹ? ዝነበረ እንድሕር ዘይገሊጽካ ታሪኽ መጻኢኻ እውን ኣይትፈልጥን ኢኻ። ዘለኻዮ ኩነታት እውን ክትፈልጥ ኣይትኽእልን ኢኻ። ኩሉ ግዜ ሕማቕ ዘለኻ መስለካ። ታሪኽ ተነጊርካ፣ ዝሓለፈ ሽግራትን ብድሆታትን እንተ ገሊጽካሎም ነዚ ዝመጽእ ዘሎ ወለዶ፣ ንሶም ዘጋጥሞም ብድሆታትን ዕድላትን፣ ዝረኽብዎ ዕድላትን ዘጋጥሞም ብድሆታትን ምስ ታሪኽ ኣተኣሳሲሮም ጥራይ እዮም ጽቡቕ ድዮም ዘለዉ ሕማቕ ክፈልጡ ዝኽእሉ። ንመጻኢ ኸ እንታይ እዮም ክገብሩ ዘለዎም? መጻኢኦም ክጸርጉን ኣንፈቶም ክፈልጡን ታሪኽ ከይፈለጡ፣ ሕጂ ዝብለካ ዘለኹ ኣተዓባብያና ክገልጸልካ ከለኹሲ፣ ንዕኡሲ ልክዕ ከም ዘለዉ ከይመስሎም፣ ሽግር ከም ዝሓለፈ፣ ከም ዝነበረ እንተዘይፈሊጦም፣ ንሶም ኩሉ ግዜ ሽግር ድዮም ዘለዉ፣ ኣብ ራህዋ ኣለዉ፣ ኣይፈልጡን እዮም። እታ ሃገር ብኸመይ መጽያ፣ እታ ሃገር እውን ኣብዚ ወራራት ወያነ እውን ብኸመይ ከም ተዓቀበት፣ ከመይ እውን ትህነጽ ከም ዘላ ፈልጡ ኾኑ። እቲ ዝሓለፈ ግን ከመይ ከም ዝመጸት፣ እዋን ናጽነት ዝነበረ መከራን ንዓኣ ንምምጻእ እውን ዝተኸፍለ ዋጋን ክፈልጡ፣ ድሕሪ ናጽነት እውን ኣብ ዝተወላዓልና ኲናት ናይ ወራራት ወያነ እውን ብተመሳሳሊ ዝተሓልፈ ገድልን መስዋእትን ዝነበረ ብድሆታትን ከመይ ኢሉ ከም ተሰግረ፣ እዚ እውን ክፈልጡ ስለ ዝግባእ፣ ታሪኽ ምፍላጡ ምዝንታውስ ኣገዳሲ እዩ ኢኻ ትብለና ዘለኻ። የቐንየልና ተጋዳላይ ዳንኤል ብርሃነ ስለቲ ዝሃብካና ሰፊሕ ሓበሬታ ብስመይን ብስም ተኸታተልትን ነመስግነካ። ብሓቂ ድማ ካልኦት ዓበይቲ ተጋደልቲ ከምኡ እውን ኣብ ሃገራዊ ኣገልግሎት ኣብ ዝተፈላለየ ዓውደ ኲናት ንበሎ ኣብ ምህናጽ ሃገር ዝተሳተፉ ኸኣ ከምዚ ናትካ ገይሮም ታሪኾም ከካፍሉና ተስፋ ገብር። ክብረት ሃበለይ፣ ደጊመ ኸኣ ኣመስግነካ። ክቡራትን ክቡራንን ተኸታተልቲ፣ ሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምና ኣለና። ብስመይን ብስምኩም ድማ ንተጋዳላይ ዳንኤል ብርሃነ ኣዝየ ኣመስግኖም። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሰላም። የዒንቲ ይፍጠጥ፣ ገጽ ይትኣሰር፣ ኣስናን ይነኸስ፣ መሓውር ወርወር፣ ሸጥ መዓንጣና፣ ጅማት ይገተር፣ ክብሪ ንሃገርና ክንጭብጣ ኢና። ስረይ ቆመት፣ እጅገ ሰብሰብ፣ ኢድ ናብ ቃጣ፣ ቴንሽን ኣሚታ፣ ውረድ ካብ ጎቦ፣ ሰዓቦ ብሩባ፣ ሓንሳብ ንዓዋሩ ኣብ ርእሱ ኣሲሩ። ዓጀበ ወራር ኣኻኺብካ ብግዲ፣ ባዕሉ ኣትይዋ ናይ ባርዕ ማዲ።